ቀጸላ ኦዞን ንህይወታውያን ካብ ጸሓይ ንዝምንጩ ጎዳኢ ጨረር ስለ ዝከላኸል ኣገዳስነቱ ኣብ ጥዕና ልዑል ከም ዝኾነ እዮም ክኢላታት ዝገልጹ። ስለ ዝኾነ ነዚ ቀጸላ እዚ ዘርቅቑ ወይ ዝብሕጉጉ በከልቲ ጋዛት ምክልኻል ብዕቱብ ክስርሓሉ ዘለዎ እዩ። ኤርትራ ኣብዚ መዳይ እዚ ብዕቱብ ትሰርሕ ኣላ። ተሰላስሎ ንዘላ ንጥፈታት ብዝምልከት ጋዜጠኛ ዳናይት ገብረ ህይወት ተወሳኺ ጸብጻብ ኣለዋ። ያሲን ሳልሕ ከቕርቦ እዩ። ኤርትራ ኣብ ምክልኻል ሳዕቤናት በከልቲ ጋዛት ብሓፈሻ ምርቃቕ ቀጸላ ኦዞን ድማ ብፍላይ ዓቢ ተራ ትጻወት ከም ዘላ ሚኒስትሪ መሬት ማይን ኣከባብን ገሊጹ። ኣብቲ ሚኒስትሪ ሓላፊ ጨንፈር ዳህሳስ ኣከባብን መጽናዕትን ኣቶ ክብሮም ኣስመሮም ንኤሪና ኣብ ዝሃቦ ሓበሬታ፣ ብደረጃ ዓለም ኣዘራራቢ ኮይኑ ዘሎ ዛዕባ ምርቃቕ ቀጸላ ኦዞን ንምክልኻል ዝተነድፈ ውዕል ቬና ንምዕዋት ኤርትራ ሓላፍነታዊ ተራኣ ከም እተጻወተትን ትቕጽሎ ከም ዘላን ገሊጹ። ብመሰረት ዝተኻየደ ውሁድ ስራሕ፣ ክሳብ 2016 ናይ 10 ሚእታዊት ምጉዳል ምጥፋእ በከልቲ ጋዛት ክብጻሕ ኣብ ዝተቐምጠ ውጥን፣ ኤርትራ ሸቶኣ ከም ዝሃርመት፣ ነቲ ክሳብ 2020 ብ35 ሚእታዊት ንምንካዩ ዝተወጠነ መደብ ድማ ብዕቱብ ትሰርሐሉ ከም ዘላ ኣቶ ክብሮም ወሲኹ ኣረዲኡ። ኣብ ዝተገብረ ጸብጻብ ወይ ከዓ ቆጸራ ናይ 2016 ኣብ ናይ 2015 ዝነበረ ተጠቃምነት እቲ 10 ሚእታዊት ዝበሃል ነፍሲ ወከፍ ሃገር ኣማሊኣቶ ከም ዘላ ይርአ ማለት እዩ። ኤርትራ ከዓ ብኡ መንጽር ከዓ ነዚ ዝበሃል ዘሎ መለክዒታት ኣማሊኣቶ ኣላ። ኣብ 2015 እዚ 10 ሚእታዊት ኣቢልና ኣለና። ብመሰረት ወፂኡ ዘሎ መደብ ኣብ 2020 35 ሚእታዊት ናይዞም ንብሎም ዘለና ምጉዳል 35 ሚእታዊት ተጠቃምነት ከነርኢ ኢና። ቀጸላ ኦዞን ንህይወታውያን ካብ ጸሓይ ንዝምንጩ ጎዳኢ ጨረር ከም ዝከላኸለሎም፣ ምርቃቕ ናቱ ድማ ሕማማት ቆርበትን ዓይንን ንዘስዕቡ በከልቲ ጋዛት ስለ ዘቃልዕ፣ ወዲ ሰብ ኣብ ዕለታዊ ንጥፈታቱ ከም ክሎሮፍሎሮካርቦን ዝኣምሰሉ ኣብ ምርቃቕ ኦዞን ዓቢ ተራ ዘለዎም ሓደገኛታት ጋዛት ካብ ምዝውታር ጥንቃቐ ክገብር ሞያዊ ምኽሩ ለጊሱ። ወናኒ ትካል መዐረይ ፍሪጃትን መዝሓሊ ኣየርን ቴክኒሻን ኢዮብ ክብረኣብ ኣብ ዝሃቦ ሓበሬታ፣ ንሓደገኛነት በከልቲ ጋዛት ዝምልከት ብሚኒስትሪ መሬት ማይን ኣከባብን ኣብ ዝተዋህበ ስልጠናታት ከም እተሳተፈ፣ በብእዋኑ እናተመላለሰ ድማ ጥዕና ዝጥቀመሉ ጋዛት ከም ዘረጋግጽ ብምግላጽ፣ እዚ ኣብ ጽፈት ዘካይዶ ንጥፈታትን ምክልኻል ከጋጥም ዝኽእል ሓደጋታትን ልዑል ኣስተዋጽኦ ከም ዘለዎ ሓቢሩ። HFC ሓደገኛ ጋዝ እዩ። በዚ ሓደገኛ ጋዝ ኣብ ነብስናን ኣብ ከባቢ ኣየርን ዝመጽእ ጉድኣት ስልጠናታት ዝወሰድኮ ኮርስ ብሚኒስትሪ ማይን መሬትን ስለ ዝሃቡና፣ ንሱ ተረዲኡኒ ነዚ ጋዝ ቼክ ክገብር መጸ። ኣብ ሚኒስትሪ መሬት ማይን ኣከባብን ሓላፊ ጨንፈር ዳህሳስ ኣከባብን መጽናዕትን ኣቶ ክብሮም ኣስመሮም፣ ኣብ ፍሪጅን መዝሓሊ ኣየርን ንዝርከብ ጋዛትን ሳዕቤናቱን ብዝምልከት ኣብ ዝሃቦ መብርሂ፣ እቲ ጋዝ ኣዝዩ ሓደገኛ ስለ ዝኾነ፣ ነቲ ኣቐዲሙ ኣብ ግዜ ጽገና ብኸንቱ ናብ ኣየር ዝበንን ዝነበረ ተዓቂቡ ዳግም ናብ ኣገልግሎት ዝውዕለሉ ኣገባብ ተኣታትዩ ከም ዘሎ ብምግላጽ፣ ዜጋታት ጋዝ ዝጥቀማ ፍሪጃትን መዝሓሊ ኣየርን ኣብ ዝዕድግሉ፣ ብፍላይ ድማ ካብ ወጻኢ ኣብ ዘእትውሉ ዓይነት ናይቲ ጋዝ ክፈልጡን ኣብ ሃገርና ፍቑድ ድዩ ከረጋግጹን ከም ዝግባእ ኣስሚሩሉ። ከእቱ ንዝደሊ ነዞም ንብሎም ዘለና ንብረት እንታይ እንታይ መስርሕ ተኸቲሉ ከምቶም ዝግብኦም፣ ኣየናት ጋዛት እዮም ፍቑዳት፣ ኣየን እዮም ዘይፍቑዳት፣ እቶም ፍቑዳት ከ ብየናይ ዓቐን እዮም ክኣትዉ ዝግብኦም፣ ኣብዚ ዓመት እዚ እንታይ መሰል ኮታ እዩ ዘለና። ስለዚ ነፍሲ ወከፍ ከእቱ ከሎ ክንደይ እዩ ከእቱ ዝግብኦ እዚ ዓመት? ምኽንያቱ በብዓመቱ ከነጉድል ስለ ዘለና ማለት እዩ ነቶም ተጠቀምቲ። እቶም ዝያዳ ናቶም ናይ ኦዞን ናይ ምርቃቕ ሓይሊ ዝለዓለ ዘለዎም ኣብ ቀዳምነት ተሰሪዖም። እሳቶም ብCFC ዝፍለጡ ዓይነት ጋዛት እዮም። ስለዚ እዚኣቶም ቀዳምነት ተሰሪዖም ካብ 2010 ብወግዒ ካብ ኣገልግሎት ጠጠው ኢሎም ኣለዉ። ስለዚ ናብ ኤርትራ ይኹን ናብ ካልኦት ሃገራት እዞም ከምዚኦም ዓይነት ጋዛት ኣይኣትዉን። ኣብ ንዞባ ሃበሮ መስናዊ ሕርሻ እናተጠቕሙ ኣብ ልምዓት ኣሕምልትን ፍረታትን ዝነጥፉ ዘለዉ ሓረስቶት ዘቤታውን ንግዳውን ጠለባት ኣብ ምምላእ ዘተባብዕ ውፅኢት የመዝግቡ ከም ዘለዉ ተገሊጹ። ወኪል ኤሪና ሙሴ ኪዳነ ንዘዳለዎ ጸብጻብ ሊድያ ተኽለማርያም። ምምሕዳር ዞባ ዓንሰባ ኣብ ንኡስ ዞባ ሃበሮ መእለይ ውሕጅን ዒላታትን ብምድላው ብዝፈጠሮ ዕድል ኣብ ምልማዕ ኣሕምልትን ፍረታትን ዘተባብዕ ውፅኢት ይምዝገብ ከም ዘሎ ተገሊጹ። እቶም ኣልማዕቲ ንኤሪና ኣብ ዝሃብዎ ሓበሬታ፣ ኣብ ዝሓለፈ እዋን ኣብ ምልማዕ ጀራዲን ዝነበሮም ኣፍልጦ ድሩት ምንባሩ ብምዝካር፣ ኣብዚ እዋን እዚ ግን ብውልቅን ብማሕበርን ዘልምዕዎ ዘለዉ ጀራዲን ጠለብ ከባቢኦም ኣብ ምምላእን መነባብሮኦም ኣብ ምምሕያሽን ዓቢ ኣስተዋጽኦ ከም ዘለዎ ኣብሪሆም። ምምሕዳር ዞባ ዓንሰባን ጨንፈር ሚኒስትሪ ሕርሻን ብርኪ ንምትካሎምን ንምትብባዖምን ንዘርኣይዎ ደገፍ ብምምስጋን ድማ፣ ንዘሰላስልዎ ዘለዉ ንጥፈታት ብዝሓየለ መልክዑ ክደፍእሉ ምዃኖም ኣረጋጊጾም። ሚኒስትሪ ሕርሻ ብመእለይ ውሕጅ ንዝሰቲ ልዕሊ 92 ሄክታር ንዘልምዑ ሓረስቶት ዘድሊ ሞያዊ ምኽርን ንሓረስቶት ዘርብሕ ምሩጽ ዘርእን ኣብ ምቕራብ ደገፍ ስለ ዝገበረሎም፣ መስኖኣዊ ሕርሻ እናተጠቕሙ ዘቤታውን ንግዳውን ጠለባት ንምምላእ ይሰርሑ ከም ዘለዉ ሓላፊ ኣሃዱ ቁጠባዊ ልምዓት ናይቲ ንኡስ ዞባ ኣቶ ሃብተኣብ ተኽሎም ሓቢሮም። ቅድሚ 2012 ምናልባሽ እቲ ህዝቢ ኣፍልጦ ትሑት ስለ ዝነበረ ምናልባሽ ጽቡቕ ኣይነበረን። ኣብዚ ግን ካብ 2012 ክሳብ እዛ ሕጂ ዘላ ግን እቲ ቁጽሪ እንዳወሰኸ፣ እቲ ኣፍልጦ ህዝቢ ከዓ እንዳበረኸ ስለ ዝኸደ፣ እቲ ዳሽም ወሲኹ ኣሎ ማለት እዩ። እቲ ልምዓት ናይዚ ንኡስ ዞባ ወሲኹ ኣሎ ማለት እዩ። ኣብዚ መእለይ ውሕጅ ክሳብ 20 ነይሮም፣ ሕጂ 42 ጠቕላላ በጺሖም ኣለዉ። 20 ወሲኾም፣ እዚ 22 ወሲኾም ኣለዉ ማለት እዩ። ኣብቲ ስምጥ ታዲያ እውን ኣብቲ ስግር ናይ 12 ሰብ ሂብና ኣለና። ሕጂ ማለት ምስቲ ዳሽም እዚ ካብዚ ወፃኢ ካብዚ ፕሮጀክት ኣለውና። ባዕሎም ዒላ ኩዒቶም ሞተር ኣምፂኦም ዝገብሩ ክሳብ ሸሞንተ ሰብ ኣለውና ማለት እዩ። ኣብ ወጻኢ ዝነብሩ ዜጋታት ሃገራዊ መደባት ንምዕዋት በብከባቢኦምን ውዳቤታቶምን ንጥፈታት ህዝባዊ ዲፕሎማሲ ኣካይዶም። ንዝበጽሐና ሓበሬታ ጋዜጠኛ ሃብቶም ፍረዝጊ ኣወሃሂድዎ ኣሎ። ገረመስቀል ገረዝጊሄር ከቕርቦ እዩ። ኣብ ስዊዘርላንድ፣ ስቶክሆልም ሽወደን፣ ዶውሓ ቀጠር፣ ጁባን ከባቢኣን ደቡብ ሱዳን ዝነብሩ ዜጋታት በብወገኖም ሃገራዊ መደባት ንምዕዋት ዝሕግዝ ንጥፈታት ህዝባዊ ዲፕሎማሲ ኣሰላሲሎም። ብመሰረት ከካብ ቦትኡ ዝበጽሓና ሓበሬታ፣ ኣባላት ህዝባዊ ግንባር ንዲሞክራስን ፍትሕን ኣብ ስዊዘርላንድ ኩሉ ድሕሪ ሃገር ብዝብል ቴማ ሻድሻይ ዋዕልኦም ብ19 ለካቲት ኣብ ከተማ በርና ኣካይዶም። ኣብቲ ዋዕላ ቀዳማይ ጸሓፊ ኤምባሲ ኤርትራ ኣብ ስዊዘርላንድ ኣቶ ኣድም ዑስማን ኣብ ህሉው ኩነታት ሃገርን ኣብ ዝተፈላለዩ ጽላታት ዝምዝገብ ዘሎ ገስጋስን ከምኡውን ኣብ ተራ ዜጋታት ኣብ መደባት ልምዓትን መኸተን ዘተኮረ መብርሂ ኣቕሪቡ። ሓላፊ ህዝባዊ ግንባር ንዲሞክራስን ፍትሕን ንኡስ ዞባ ስዊዘርላንድ ኣቶ ሽለሽ እድሪስ ብወገኑ፣ ናይ ዝሓለፈ ዓመት ጸብጻብ ንጥፈታት ድሕሪ ምቕራብ፣ ንዝተዋህለለ ተመክሮ ብምዕቃብ፣ ምሕያል ህዝባዊ ግንባር ንዲሞክራስን ፍትሕን ካብ ቀንዲ መደባት ስራሕ 2017 ምዃኑ ሓቢሩ። ብተመሳሳሊ፣ ካልኣይ ዋዕላ ውዳበ መንእሰያት ህዝባዊ ግንባር ንዲሞክራስን ፍትሕን ኣብ ስዊዘርላንድ ካብ 24 ክሳብ 26 ለካቲት ኣብ ከተማ ማርቲን እዩ ተኻይዱ። ኣቦ ወንበር መንእሰያት ህዝባዊ ግንባር ንዲሞክራስን ፍትሕን ዞባ ኤውሮጳ ኣቶ ዘርኣይ ተኽላይ ኣብ ዘስምዖ መደረ፣ ዕላማ ምምስራት ምንቅስቓስ መንእሰያት ህዝባዊ ግንባር ንዲሞክራስን ፍትሕን ራኢኡን ዜጋታት ባህሎምን ክብርታቶምን ወሪሶም ኣንጻር ሃገሮም ንዝካየድ ተጻብኦታት ብንቕሓት ንምግጣምን ንምፍሻልን ምዃኑ ብምሕባር፣ ኣባላት ተወፋይነት ከዕዝዙ ኣዘኻኺሩ። ተሳተፍቲ ናይ ክልቲኡ ዋዕላታት ሃገራዊ መደባት ንምዕዋት ከምኡ እውን ጽጉማት ስድራ ስውኣት ንምሕጋዝ ዝጀመርዎ ንጥፈታት ብዝለዓለ ከም ዝቕጽልዎ ኣረጋጊጾም። ኣባላት መንእሰያት ህዝባዊ ግንባር ንዲሞክራስን ፍትሕን ኣብ ዶሓ ቀጠር ብ24 ለካቲት ኣብ ዝገበርዎ ኣኼባ ድማ፣ ኣምባሳደር ኤርትራ ኣብ ቀጠር ኣቶ ዓሊ ኢብራሂም ብግቡእ ነቒሑ ዝተወደበ መንእሰይ ኣብ መደባት ምዕባለን መኸተን ተኣምር ክሰርሕ ዝእግሞ ከም ዘየለ ጠቒሱ፣ ውዳበ መንእሰያት ህዝባዊ ግንባር ንዲሞክራስን ፍትሕን ነዚ ኣምር እዚ ከም ቀንዲ ማእከሉ ገይሩ ክሰርሕ ኣዘኻኺሩ። ኣቦ ወንበር መንእሰያት ህዝባዊ ግንባር ንዲሞክራስን ፍትሕን ኣብ ቀጠር ኣቶ ሻምበል ጊላይ ብወገኑ፣ እቲ ውዳበ ካብ ግዜ ናብ ግዜ እናደንፍዐ ይመጽእ ከም ዘሎ ብምጥቃስ፣ ብኡ መንጽር ንጥፈታቱ ንምዕዛዝ ክስራሕ ምዃኑ ኣብሪሁ። ብኻልእ ወገን ድማ፣ ኣባላት መንእሰያት ህዝባዊ ግንባር ንዲሞክራስን ፍትሕን ኣብ ጁባን ከባቢኣን ሪፓብሊክ ደቡብ ሱዳን ኣብ ትርጉምን ኣድላይነትን ስነ ሓሳብ፣ ምትእስሳር ስነ ሓሳብን ፖለቲካን፣ ስነ ሓሳብ ኣብ ታሪኽ ኤርትራ፣ ምዕባለ ንጥፈታት ዕደና ኣብ ኤርትራን ገስጋሱን ኣብ ዝብሉ ኣርእስታት ዘተኮረ ዓውደ ዘተ ኣቃኒዖም። ብዘይካዚ፣ ውዳበ ህዝባዊ ግንባር ንዲሞክራስን ፍትሕን ኣብ ስቶክሆልም ሽወደን፣ ምሕያል ግንባር ንድንፍዐ ልምዓትን መኸተን ሃገር ብዝብል ቴማ ጉባኤ ኣካይዱ። ብኻልእ ወገን ድማ ኣምባሳደር ኤርትራ ኣብ ፈረንሳ ወይዘሮ ሃና ስምዖን ብ28 ለካቲትን 1 መጋቢትን ኣብ ከተማ ዳካር ሴኔጋል ኣብ ዝተቓንዐ ኣኼባ ሚኒስትራት መራኸቢታት ልምዓትን ፋይናንስን ኣብ ምምዕባል ዝርከባ ሃገራት ኣፍሪቃ ተሳቲፋ። ዕላማ እቲ ኣኼባ ብሓፈሽኡ ምቅልጣፍ ትግባረ ናይቲ ብውጥን ኢስጣንቡል ዝፍለጥ ኣብ ልምዓት ኣብ ትሑት ምዕባለ ዝርከባ ሃገራት ኣፍሪቃ ብፍላይ ድማ ኣብ ምዕባይ ዝርግሐ መርበባዊ መራኸቢታት ዘተኮረ ኮይኑ ተመክሮ ዝተፈላለያ ሃገራት ኣፍሪቃ ኣብ ምዕዋት መደባትን ብድሆታተንን ቀሪቡ። ኣብ ከተማ ዓሰብ ተራ ወለዲ ኣብ ምክትታል ደቆምን ዕብየት ትምህርትን ንምርግጋጽ ዝተኻየዱ ቀጻሊ ርክባት ኣብ ውጽኢትን ስነ ምግባርን ተምሃሮ ዓቢ ግደ ከም ዘበርከቱ ተሓቢሩ። ነቲ ኩነታት ንምግምጋም ኣብ ዝተኻየደ ርክብ ብወገን መምህራንን ተምሃሮን ኣብ ምጅማር ትምህርቲ ከጋጥም ዝጸንሐ ምድንጓያት ንምፍታሕ ብዝተገብረ ውሁድ ጻዕሪ ኣብዚ ዓመት እዚ ዝበዝሓ ኣብያተ ትምህርቲ ኣብ እዋንን ስሩዕ ትምህርቲ ስለ ዝጀመራ ተምሃሮን መምህራንን ከጋጥሞም ካብ ዝጸንሐ ሃልክን ምድርራባትን ከም ዝደሓኑ በሪሁ። እቲ ገምጋም ኣስዒቡ ምስ ሓደስቲ መምሃሪ መጽሓፍትን ኣገባብ ኣተኣላልያ ተምሃሮን ዘተኮሩ ንመምህራን ዝተዋህቡ ስልጠናታት ንጥፈታት ትምህርቲ ንምዕዋት ሓጋዚ ተራ ከም ተጻወቱ ኣነጺሩ። ኣብ መወዳእታ ሓላፊ ትምህርቲ ኣብ ንኡስ ዞባ ዓሰብ መምህር ተስፋ ምህረት ዓንደ ብርሃን ጽገና ዘድልየን ኣብያተ ትምህርቲ ተለልየን ስለ ዘለዋ በብቀዳምነታተን ንኽጽገና ከምኡውን ንመምህራን ንምትብባዕ ትምህርታዊ ንጥፈታት ንምዕዋትን ምስ መሻርኽትን ወለድን ይስራሓሉ ከም ዘሎ ብምሕባር ኣብያተ ትምህርቲ ደረጃ ተምሃሮ ንምሕያል ዘካየድኦ ጻዕሪ ክቕጽልኦ ኣዘኻኺሩ። ኣብ ንኡስ ዞባ ዓሰብ ካብ ቅድመ ትምህርቲ ክሳብ ካልኣይ ደረጃ ዝዝርግሓ 14 ኣብያተ ትምህርቲ ኣለዋ። ምምሕዳር ንኡስ ዞባ ከርከበት ፋሕ ኢሎም ናብራ ጉስነት ዝመርሑ ዝነበሩ ዜጋታት ንምጥርናፍ ብዝወሰዶ ስጉምቲ ኣብ ምምሕዳር ከባቢ ሂምቦል ቀጨጭ እቲ መደብ ልዕሊ 60 ሚእታዊት ከም ተዛዘመ ተሓቢሩ። ኣመሓዳሪ እቲ ከባቢ ኣቶ እስማዒል መሓመድ ኣሕመድ ንኤሪና ኣብ ዝሃቦ ሓበሬታ፣ ህዝቢ ኣብ ረብሓን ኣገዳስነትን ጥርናፈ ዘለዎ ርድኢት እናበረኸ ብምምጽኡ እቲ ናይ ምጥርናፍ መደብ ብዘገምታ ግን ከኣ ብዘየዋላውል ይትግበር ከም ዘሎ ኣረዲኡ። ቅየሳዊ ውጥን ሰሜናዊ ሸነኽ ሂምቦል ቀጨጭ ተዛዚሙ ካብ ከባቢ የካርዕ ንኡስ ዞባ ኣስማጥ ንዝመጹ ነበርቲ ከም ተዓደለ፣ ዛጊድ ድማ ልዕሊ 670 ገዛውቲ ከም ተሰርሐ፣ እቲ ደቡባዊ ሸነኽ ድማ ብተመሳሳሊ ተቐይሱ ዕሙር ዕዳጋ ክኸውን በቒዑ ከም ዘሎ ኣቶ እስማዒል ብተወሳኺ ሓቢሩ። ነበርቲ ብወገኖም ሂምቦል ቀጨጭ ብኣቀማምጣ ምስ ዝተፈላለዩ ከባቢታት ስለ ዝተራኽብ፣ ከምኡውን ጸጋታት ትሕተ ባይታዊ ማይ ስለ ዘለዋ ብሕርሻን ምልውዋጥ ንግድን ዓቢ ተስፋ ዝንበረላ ምዃኑ ገሊጾም። ንሳቶም ኣስዒቦም ኣገልግሎት ትምህርቲ ክሳብ ብማእከላይ ደረጃ ጥራይ ስለ ዝኾነ ናይ ካልኣይ ደረጃ ክሕሰበሉ፣ ጉዳይ መራኸቢታት ቆላሕታ ክግበረሉ፣ መስመር መጓዓዝያ ሂምቦል ቀጨጭ ኣቑርደት ክጽገን ጸዊዖም። ምምሕዳር ከባቢ ሂምቦል ቀጨጭ ልዕሊ 1600 ስድራ ቤታት ይነብርኣ። ሃገራዊ ፌደሬሽን ኣትሌቲክስ ኤርትራ ተካእቲ ኣትሌታት ክረኣየሉ ትጽቢት ዝግበረሉ ሃገራዊ ውድድር ትራክን ፊልድን ትሕቲ ዕድመ ኣትሌታት ካብ 3 ክሳብ 5 መጋቢት ኣብ ስታድዮም ኣስመራ ከካይድ ምዃኑ ኣፍሊጡ። ኣብቲ ብክልቲኡ ጾታታት ዝካየድ ውድድር ኣትሌታት ኩለን ዞባታት ክሳተፍዎ ትጽቢት ይግበረሉ። ኣብዚ ሃገራዊ ውድድር ኣብ ውድድራት ትራክ ካብ 100 ክሳብ 3000 ሜትሮ ዝርሕቀት ውድድራት፣ ከምኡውን ኣብ ውድድር ፊልድ ኢቨንትስ ንውድድራት ዳርባ ጭማራ፣ ዳርባ ዓረር፣ ዳርባ ዲስከስ፣ ዝላታት ልዕለትን መሬትን ዘጠቓለለ ንጥፈታት ክካየድ እዩ። ኣፍቀርቲ ውድድራት ኣትሌቲክስ ድማ ነዚ ዝካየድ ውድድር ኣብ ስታድዮም ኣስመራ ተረኺቦም ብምዕዛብ ንተካእቲ ኣትሌታት ከተባብዑ ፌደሬሽን ኣትሌቲክስ ኤርትራ ጻውዒቱ የቕርብ። ዙር ላንካዊ ናይ ማሌዥያ ትማሊ ብናይ ሓሙሻይ መድረኽ ናይ 121 ኪሎ ሜትር ውድድር መጋረጅኡ ዓጽዩ። ኣብቲ ናይ ትማሊ ዛዛሚ ውድድር ኣሜሪካዊ ማካቢ ትራቪስ ንውድድሩ ብ2 ሰዓትን 39 ደቂቕን ክዛዝሞ እንከሎ፣ ካብ ክለብ ዳይሜንሽን ዳታ ብተመሳሳሊ ግዜ ሪያን ጊብሰን ራብዓይ፣ መኽሰብ ደበሳይ 10ይ ተርታ ብምሓዝ ምስ ቀዳሞት 10 ውድድሮም ፈጺሞም። ኣብ ሓፈሻዊ ናይ ግዜ ውድድር ደቡብ ኣፍሪቃዊ ተቐዳዳማይ ክለብ ዳይሜንሽን ዳታ ሪያን ጊብሰን ብ29 ሰዓትን 4 ደቂቕን 57 ካልኢትን ብምዝዛም ዕዉት ዙር ላንካዊ 2017 ኮይኑ፣ ኣውስትራልያዊ ካሜሩን ቤይሊ 33 ካልኢት ድሒሩ ካልኣይ ደረጃ ክሕዝ እንከሎ፣ ኣልቤርቶ ሰቺን ብ35 ካልኢት ድሒሩ ሳልሳይ ደረጃ ሒዙ። ኤርትራዊ ተቐዳዳማይ ክለብ ዳይሜንሽን ዳታ መኽሰብ ደበሳይ ካብ ወዲ ጋንትኡ ጊብሰን ብ41 ካልኢት ድሒሩ ሓምሻይ ተርታ ብምሓዝ ውድድሩ ዛዚሙ። ኣብ ሓፈሻዊ ናይ ዓቐብ ውድድር ዴንማርካዊ ጆን ኢብሰን ብ36 ነጥቢ ነታ ሓንሳብ ምስ ሓዛ ዘይገደፋ ማልያ ንጉስ ዓቐብ ክዕወተላ እንከሎ፣ ኮሎምቢያዊ ጃሂር ፔረዝ ብ30 ነጥቢ ካልኣይ፣ መኽሰብ ድማ ብ26 ነጥቢ ብምምዝጋብ ሳልሳይ ተርታ ሒዙ። ኣብ ዓመተ 2015 ኣብ ዝተኻየደ ዙር ላንካዊ ኤርትራዊ ተቐዳዳማይ ናትናኤል ብርሃነ ኣብ ውድድር ዓቐብ መበል ሳልሳይ ደረጃ ብምሓዝ ውድድሩ ፈጺሙ ምንባሩ ይዝከር። ኣብ ሓፈሻዊ ናይ ጋንታ ውድድር ክለብ ስዊዝ ዌልስ ብ87 ሰዓትን 16 ደቂቕን 52 ካልኢትን ቀዳመይቲ ብምዃን ክትዛዝሞ እንከላ፣ ክለብ ዳይሜንሽን ዳታ ብተመሳሳሊ ግዜ ካልኣይ ደረጃ ሒዛ ካብዚ ውድድር ተፋንያ። እዚ ከምዚ ኢሉ እንከሎ፣ ሳልሳይ መድረኽ ዙር ጋቦን ትማሊ ኣብ ሰዓታት ድሕሪ ቀትሪ ቀጺሉ። ኣብቲ ናይ ትማሊ መድረኽ ተቐዳደምቲ 157 ኪሎ ሜትር እዮም ሸፊኖም። ኣብ መወዳእታ ድማ ተቐዳዳማይ ሚኒስክ ሳይክሊንግ ክለብ ስታስሉ ባህዙ ቀዳማይ ኮይኑ ክዕወት እንከሎ፣ 4 ካልኢት ዝደንጎየ ሳይሞን ሙሴ ሓምሻይ፣ 24 ካልኢት ዝደንጎየ ሜሮን ተሾመ 10ይ፣ መበል 16 ዘመንፈስ ሰለሙን፣ መበል 17 ሜሮን ኣብርሃም፣ መበል 19 ተስፎም ዑቕባማርያም፣ መበል 23 ኤልያስ ኣፈወርቂ፣ መበል 26 ዓወት ሃብቶም ኮይኖም ውድድሮም ፈጺሞም። ዮናታን ሃይሉ ድማ 25 ካልኢት ብምድሓር መበል 43 ደረጃ ሒዙ ሕንጻጽ ረጊጹ። ክሳብ ሕጂ ተኻይዱ ኣብ ዘሎ ናይ ሰለስተ መድረኻት ውድድር ስታንስሉ ባህዙክ መራሒ ናይቲ ውድድር ክኸውን እንከሎ፣ ካብኡ 33 ካልኢት ዝደሓረ ሜሮን ኣብርሃም መበል 13፣ ተመሳሳሊ ግዜ ዝደሓረ ተስፎም ዑቕባማርያም መበል 16፣ 42 ካልኢት ዝደሓረ ዘመንፈስ ሰለሙን መበል 21፣ 45 ካልኢት ዝደሓረ ሳይሞን ሙሴ መበል 22፣ 46 ካልኢት ዝደሓረ ዓወት ሃብቶም መበል 47፣ 51 ካልኢት ዝደሓረ ሜሮን ተሾመ መበል 25፣ ደቂቕን 3 ካልኢትን ዝደሓሩ ዮናታን ሃይሉን ኤልያስ ኣፈወርቅን ድማ መበል 29ን 30ን ተርታን ይርከቡ። ኣብ ናይ ዓቐብ ውድድራት ሰለስተ ኤርትራውያን ተቐዳደምቲ ማለት ዓወት ሃብቶም፣ ዘመንፈስ ሰለሙንን ኤልያስ ኣፈወርቅን ብ23፣ 14 ከምኡ ድማ 10 ነጥብታት ብተኸታታሊ ብምውህላል ቀዳሞት ሰለስተ ዘለዉ ተቐዳደምቲ እዮም። ካብ መንእሰያት መሪሕነት ሒዙ ዝቐነየ ሜሮን ኣብርሃም ኣብዛ ናይ ሎም መድረኽ ደረጅኡ ክምንጠል እንከሎ፣ ካብቲ መሪሕነት ዝተረከበ ተቐዳዳማይ 14 ካልኢት ድሒሩ ኣብ ራብዓይ ተርታ ተሰሪዑ ኣሎ። ብደረጃ ጋንታ ድማ ሃገራዊ ጋንታ ኤርትራ ካብታ መሪሕነት ሒዛ ዘላ ክለብ ሚንስክ ብ42 ካልኢት ተበሊጻ ኣብ ሻዱሻይ ተርታ ተሰሪዓ ኣላ። ራብዓይ መድረኽ ዙር ጋቦን ሎሚ ብናይ 110 ኪሎ ሜትር ውድድር ክቕጽል እዩ።